ትቆፅሩሉ ግዜ ካብ ዩኒቨርሲቲ ወፂኹም ስራሕ ትደልዩሉ ግዜ እዩ ዝኾነ ማለት እዩ። ኣቋርፁ። ሪሜድያል ወሲድኹም ዩኒቨርሲቲ ንምእታይ ዝተዘጋጀኹም ሰባት ካብ ሕዚ ኣቋርፅዎ። ዕድመኹም ኣይትወድኡ፣ ግዜኹም ኣይተባኽኑ። ስራሕ ሰሪሕኹም ሰባት ትቆፅሩሉ ግዜ ካብ ዩኒቨርሲቲ ወፂኹም ስራሕ ትደልዩሉ ግዜ እዩ ዝኾነ ማለት እዩ። እንታይ ኢኹም ትገብሩ ዝግበኩም? ተኽኢልኩም ሓፂር ኮርስ ወሲድኹም ዝኾነ ስራሕ ምስራሕ ጀምሩ። እንተዘይኮይኑ ድማ ሓፂር ኮርስ፣ ኦንላይን ኮርስ ልውሳድ ለይምችኩም እንተኮይኑ ድማ ኣብ ዝኾነ ቦታ ስራሕ ተቐፂርኩም ገንዘብ ለግነኹም ብምሸት በቃ ምሸት ተምሃሩ። ናብ ምሸት ትምህርቲ ገይርኩም ቀትሪ ድማ ስራሕ ስርሑ። ድሕሪኡ ስራሕ እውን ኤክስፔሪንስ ይህልየኩም እዩ። ዝተፈላለየ ናይ ስራሕ መንገድታት ርኢኹም ኔኹም፣ ሓድሽ ነገር ይኾነኩም እዩ ማለት እዩ። ተመሪቕኩም ድማ ኣብቲ ትሰርሕሉ ነበርኩም ንባዕልኹም ኣዕቢኹም ምስራሕ ትኽእልሉ መንገዲ ይህሉ እዩ ማለት እዩ። እንተዘይኮይኑ ሪሜድያል ወሲድኩም ዩኒቨርሲቲ ኣቲኹም ትመሃሩ። ድሕሪኡ ኸ ስራሕ ትደልዩ፣ ናይ ሰፈር እምኒ መሞቒ ትኾኑ ማለት ግዜኹም ኢኹም ተባኽኑ ኣለኹም፣ ዕድመኹም ኢኹም ተባኽኑ ኣለኹም ማለት እዩ። ንቕሑ። ለምሳሌ ኣነ ኣብ ዩኒቨርሲቲ ዝኣተኹሉ ግዜ ሓደ ሓደ ግዜ ይቁጭጨኒ እዩ፣ ብጣዕሚ ኢሉ ይቁጭጨኒ ማለት ሃም ዝበሉ ነገራት ለይምፍላጥ እዩ፣ ኦንላይን ኮርስታት ሃም ምህላዮም ለይምፍላጥ እዩ፣ ብሓፂር ግዜ ትምሂረ ስራሕ ክሰርሕሉ ዝኽእል መንገዲ ለይምፍላጠይ ጎዲኡኒ እዩ። ዩኒቨርሲቲ 3 ዓመት ተንከራቲተ። ድሕሪ ትወፅ ተለኹ እንታይ የግኒ 1 ዓመት ካብ ምናምን ስራሕ ምድላይ፣ ስራሕ ይዳሊ ነይረ። ድሕሪኡ 1 ዓመት ምናምን ስራሕ ምድላይ ብደባዃንኩ ድሕሪኡ መዓልታዊ ስራሕ እየ ሰሪሐ። መዓልታዊ ስራሕ ድሕሪኡ፣ ድሕሪ መዓልታዊ ስራሕ ደሞ ኣብ ለይፍለይ ካልእ ስራሕ ሰሪሐ ማለት እዩ። እዚ ካብ ምንታይ ተላዓለ እዩ? ለይምፍላጥ። ስለዚ ሕዚ እውን ኣነ ክብለኩም ደለይኩ መንገድኹም ፍለጡ። በቃ መንገድኹም ረኣዩ። ነዊሕ ልበሃል መንገዲ ኣቋርፅዎ። ትምህርቲ ተደሊኹም ብምሸት ግበርዎ። ቃትሪ ቃትሪ ስራሕኹም ስርሑ። ንባዕልኹም ለውጡ። ማንም ናትኩም ህይወት ልቅይረልኩም የለን። ሪሜድያል ትወስዱ ደለኹም ሰባት፣ ሪሜድያል ወሲድኩም ዩኒቨርሲቲ ትኣትዩ ደለኹም ሰባት ኣቋርፁ።